ኣንቲ I love you ትበሃል እዩ። I love you ክትብልኒ ባ። እሺ። I love you። እዋ፣ I love you። ፍቅሪ እንዳገለፅኩ ስካ ኣንታ ሃገረሰብ ኢኻ ስኻ። ሃገረሰብ፣ ፋራ፣ I love you ትብልኒ። ሃቤ፣ እንኪ፣ ሃቤ፣ እንኪ፣ ሃቤ፣ እንኪ። ናይ ሕጂ ድብለካ ዘለኹ ሲ፣ ኣነ ንስኻንስ እንታይ ኢና? እንታይ ክብለኪ? ዋ። ዓይኒ ብምንታይ ዓይኒ ትርእየኒ? ብምንታይ ዓይኒ ትርእየኒ? ከይተስሓቐኒ። በዚ ዓይኒ ሬክ፣ ብምንታይ ክርእየኪ ዳንቲ? ኩለን እንድየን ተጫሪተን፣ ሕጂ ደኣ ተስፋ ከማን ቋሪፀ። ብውሽጢ በዓል እዛ ብሌን ገለ። ብሌን ስወረግ ንዓይ ጥራሕ ኣይኮነትን፣ ወላ ንሉል ንፍናን እንዳመንጠለት እያ ኣሸጊራታ ዘላ። ዋይ፣ ክንምርቕ በሉ፣ ክንምርቕ። ከም ዝኣረግና ደኣ ካብዚ ንላዕሊ እንታይ ምስክር ኣሎ? ከም ዝቆንቆና፣ ከም ዝዓጀስና ደኣ ካብዚ ንላዕሊ እንታይ ምልክት ኣሎ? ዞም ደቀይ በሉ እብለኩም ኣለኹ ኣነ። ውላድኩም የርእየና። ውላድኩም የርእየና፣ ዘጓለይ፣ ኣደ ማርያም ብሰላም ምምጻኺ። ትወልድዎ ቆልዓ ኸኣ ዓዲ ዘጸውዕ፣ ንሃገሩ ዘጸውዕ፣ ለባም ቆልዓ ይኹነልኩም፣ እዞም ደቀይ፣ መዓረይ። እስኻ ኸኣ ዝወደይ ከይትሓምቕ፣ ከይትሓምቕ ሓዳርካ ሰጥ ኣቢልካ፣ ሰጥ ኣቢልካ ሓዛ ኢኻ። እዛ ጓለይ ከኣ ኣጆኺ፣ ኣጆኺ ዘጓለይ፣ ብንእሽቶኺ ውልድ ኣቢልኪ ርኢኺ ኣለኺ፣ ብንእሽቶኻ ዝወለድካዮ እንዳዓበየ የሐጉሰካ ከም ዝበሃል ኣቦታትና ማለት እዩ። ንሕኩም ግን ጽቡቕ ትጥቀምሉ ኣለኹም እቲ ዕድመ። ብጣዕሚ፣ ብጣዕሚ ተሓጒሰ ክንምረቕ፣ ከም ዓበይቲ መጠን፣ ከም ሰብ ዕድመ፣ ከም ሰብ ጸጋ መጠን ክንምረቕ፣ ከም ሰብ ሜድያ መጠን ድማ መሪቕና ንመራቒ ክንበኩም እዞም ደቀይ መዓረይ። እንኳዕ ሓጎሰኩም፣ እንኳዕ ሓጎሰኩም። ዋይ፣ ኣታ መርቑ፣ መርቑ፣ መርቑ። ከም ዝኣረግኩም ካብዚ ንላዕሊ እንታይ ምስክር ኣሎ? ርእይዎ። እንተ ተባዓት እዩ። ኣቦታት ከይኮንና ኣቦሓጎታት ንኾነሉ ግዜ በጺሑ መስለኒ። እስኪ ኣየሳእነና ጋዜጠኛ ንሽንሽ ካብ ሃገረ ጀርመን። የቐንየለይ። ክንደይ በጽዓ? ይኣኽላ ዶ? ኦኬ፣ ከይኣኽለና ጋይስ፣ ሓደ ሰብ ሓደ። ሃቢ፣ እንኪ እስኪ፣ ሃቢ፣ እንኪ፣ ሃቢ፣ እንኪ፣ ሃቢ፣ እንኪ፣ እስኪ። ሃቢ እስኪ፣ እንኪ፣ ሃቢ፣ እንኪ፣ ሃቢ፣ እንኪ፣ ሃቢ፣ እንኪ፣ ሃቢ እስኪ። ወዲና? ገና እዩ። ሃቢ፣ ሃቢ፣ እንኪ። ኣነ ንስኻንስ እንታይ ኢና? ዋ። ዋ። እንድዒ፣ እንታይ ኣይተረደእትን ወላ ሓንቲ። ኣይተረዳእካ? እንታይ ዲና? እንታይ ዲና? እንታይ ኢና? እንታይ ኢና? ዋ። ዋ። እንደ ያው ባንገስ ኣነ እንታይ ኢና፣ እንታይ ኖርማል፣ ኣነ ወላ ሓንቲ ተረዳእትን እያ ባንጋ። እ? ኣነ ንስኻን እሞ መን ኢና? ናይ ምንታይ ከመይ፣ እንታይ ኣነ ተረዳእትና። ኣነስ ንዓኻሲ ጓል ሓትነኻ ድየ ጓል እሞኻ፣ እንታይ እየ ድብጻሓካ? ዋላ ሓንቲ፣ ሳብታ ንዕልል። ናይ ሕጂ ድብለካ ዘለኹ ሲ፣ ኣነ ንስኻንስ እንታይ ኢና? እንታይ ክብለኪ? ዋ። ዓይኒ ብምንታይ ዓይኒ ትርእየኒ? ብምንታይ ዓይኒ ትርእየኒ? ከይተስሓቐኒ። በዚ ዓይኒ ሬክ፣ ብምንታይ ክርእየኪ ዳንቲ? ሓፍትኻ ድየ፣ መሓዛኻ ድየ፣ ኣፍቃሪትካ ድየ፣ ሰበይትኻ ድየ፣ እንታይ ከ እየ? ዋይ፣ ዋይ። መሓዛይ፣ መሓዛይ። መሓዝት ኢና። እሞ ሕጂ ዳ፣ ድሕሪ ሕጂ ዳ ከም ድሌተይ ክቃጠም ማለት እዩ። የ፣ ተቃጠቢ እሞ እንታይ ደለኪ ኣነ? ተጫረተኪ ክንፈጋ ኢና። ሚካል ዓይነይ፣ ንስኺ ደኣ ናይ ልበይ እንዲኺ፣ ኣብ ጎነይ እንዲኺ። ኩለን እንድየን ተጫሪተን፣ ሕጂ ደኣ ተስፋ ከማን ቆሪጸ። ብውሽጢ በዓል እዛ ብሌን ገለ። ብሌንስ ወረግ ንዓይ ጥራሕ ኣይኮነትን፣ ወላ ንሉሉ ንፍናን እንዳመንጠለት እያ ኣሸጊራታ ዘላ። መን እያ ብሌን? እታ ትግራወይቲ ምሽ ኣላ? ከማን ኣይ ቲንክ ቀዲሕካያ ኣለኻ። መዓኮር እንታይ ይበሃል ብራያ ገለ ምሽ ብልዎ? ሽዑ ከምቲ ሓደ ትብሎም ገለ ጓል። ከነጥመካ። ኦኬ። መን? ያ በዓልቲ እያ ጓል ኢሱ ገለ። ሜይቢ። ከምኡ ይኸውን እኮ፣ ሓጣኻ ሓደ ጓል ትፈጥሮ። ጓዳ። ኣታ በዓል ብኸልተ ይደሃላ ክብረተይ እያ። ይህድም እምበር ዘይሃድም እያ። ትፈልጥ ዲኻ ክብረተይ? ሰብኣይ ናይ ሰብኡት ምዃነይ ትኣምን ዶ? ጨካን ምዃነይ፣ ጠፊእኻ ጥፋእ ምዃኑ ስራሐይ ትፈልጥ ዶ ክብረተይ? ከምኡ እያ ነታታ፣ ጨካን እየ ወደደይ መዓረ። መልሓሰይን ጭካነይን ሓደ እዩ። ማራ ወሳኒ እየ ክብረተይ። ኣብ ነብሰይ ትፈልጣኒ ገለ መለ፣ ማራ ወሳኒ ወደደይ መዓረይ። ማራ፣ ማራ፣ ከማይ ስዲ ነበረ። እቲ ናይ ቀደም ባህሪ ኣተዓባብያ ስቲል ናብ ስጋብ ሕጂ ከምኡ ኢለ ዘለኹ። ተቐየረ ለውጢ የለን ክብረተይ። ጣጣ ጎጂፉ ጥራሕ ነብሱ እዩ። ጎጂፉ ገለ ገለ እምበር ከረዳካ ክብረተይ። ወላ ሓደ ነገር ከምኡ ኢለ ዘለኹ። ንዳዕዋ ኣይቅደምን እየ። ባዕለይ ነገር ደሊ ክብረተይ። ዋላ ጸጊበ ከርማሕ ኢለ ከለኹ፣ መይተ ከለኹ ወይ ባዕለይ ዝምስገካ ወደደይ መዓረይ። ባዕለይ ፈናዕ ዘብለካ። ጉዳይ ሰሊጣ ናይ ዕንዱ ገለ ሰሚዐ ኖ፣ ሸር ክብሉኻ ቀንዮም። ያ፣ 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 ኣምላኽ ይመስገን እያ፣ ኣምላኽ ይመስገን እያ። ያ ሞልያ፣ ያ ሞልያ፣ መርቓኒ እስከ እያ፣ ናትኩም ምርቓ ይትበጽሕ እያ። በረይትን ጸገይትን ንግበርኩም፣ ናይ ዘለኣለም ነባሪት ትግበርኩም። ያ ሞልያ፣ ውላድካ ከይርእየካ በላኒ እያ፣ ውላድ እደሊ ኣለኹ ኣነ እያ፣ ዕያል እደሊ ኣለኹ እያ። ወይ ንእሽተይ ዕንዱ፣ ወይ ንእሽተይ ጋል ዕንዱ ከኣ የርእየና። ኣዮ፣ ኣዮ፣ ክትመጽእ እያ ወረደ፣ ኣብ ሓጸረት ገለ ዱብ ክትብል እያ ማንያ። ታታ መዓንዱ ዝመስል ወዲ፣ ተባዕታይ፣ መተካእታ ናይ ታታ መዓንዱ። ታታ ኮብላ ማይዳ ብዳረ። ህያበይ። ኣለመይ። I love you too. ኣንቲ I love you ትበሃል እዩ። I love you ትብልኒ ባ። እሺ። I love you። እዋ፣ I love you። ኣነ እንዳጎረስኩ ስጫ፣ ኣንታ ሃገር ሰብ ኢኻ እስኻ። ኣዚ ሃገር ሰብ፣ ሃራ፣ I love you ትብልኒ። ኣነ ደ ኣፍቂረኪ ደልክነ፣ ትኽእል ትሓትኒ ዘለኺ። I love you ትብልኒ፣ I love you ትብለኪ ኣነ። እሺ፣ ዋ፣ ኣንታ እስኻስ ፋራ ዲኻ? ደሓን፣ ሽዑ ዶ እሺ ኢልካ ትቕበለኒ፣ ደሓር ካሊእ ግዜኻ ከምዚ ከምዚ ዝበልኩ ከምዚ። I love you እንታይ እዚ? ፍቕሪ ድዩ ዋላ ትጻወትለይ ኢኺ ዘለኺ ንዓይ? ኣነ ባምቡላ እኮ ይኾንኩን እያ። ጽቡቅ ጌርኪ ተፍቅሪ እንተኾንኪ ፍቕርኺ ግለጽለይ። I love you too ትብልኒ፣ I love you ኢለኪ ኣነ። ንዓሽ፣ ቅረብ። ኣለኹ ምሳኺ። I love you. I love you too ዓለመይ። የስ፣ በቃ እንደዚ እዩ፣ ከምዚ ይበሉ። እዎ፣ እዎ፣ እሞ እንታይ ዳ? ንግግረክ ይኹሉ ዕቤ ማዕረ። በቃ እሺ፣ ኣፈቅርሻለሁ በለኒ ሕጂ። ኣፈቅርሻለሁ። የኔ እናት። የኔ ማር። የኔ እናት ዋ። የኔ ትኳይ። ንኤርትራ እንዲየ ደዊለ ጸኒሐ። እንታይ ክትገብሪ ደዊልኪ? ናብ መን? ናብ ስድራኺ ዋላ እንታይ? እወ፣ ጣጣ ኣብ ዓዲ እንግሊዝ ኣሎ ቤተሰብኪ ገለ ኢሎምኒ። ናይ ቤተሰብኪ? ናይ ምንታይ ቤተሰብ እያ? ቤተሰብኪ እያ? ብኸመይ ፈሊጥኪ ጣጣ ቤተሰብኪ ገለ ምዃነ? ዋ፣ ማዘረይኩም ኢላትኒ፣ እንታይ ዳ ኮንካ ጣጢተይ ዋ። ንዓባ ተረጋጋእ። ኣነስ ጣጣ ምዃነስ ብኸመይ ፈሊጣ ንዓይ ኣብ ዓዲ እንግሊዝ ቤተሰብ ኩሎ ገለ ገለ? ተቋርጠ ዶ ተለኹቲ? ቪድዮ ገለ ትርእየካ እያ። ጣጢተይ ሽኮር፣ ቪድዮ ገለ ትርእየካ እያ። ፍቕሪ ገለ ገለ እንዲ ማለት ኪ ኣቋርጽና ኣለና። ጸገም ንባል ይብሉ ወደዲ ማዕረ። ወዲና ኣለና፣ በቃ፣ ኣሕዋት ኢና። ያ። ዋ፣ ማለት ሲ ቤተሰብኪ ገለ ኢላትኒ። በቃ፣ ቤላ፣ ቤላ፣ ብኸመይ ዳ ቤተሰብ ምዃንና ገለ ገለ ዳ ብኸመይ ፈሊጣ ዳ? ብኸመይ ትከታተለካ እያ፣ ኣብ ኤርትራ ገለ ቪድዮኻ ገለ ሸር ኢሎሞስ፣ ሕጂ ብኸም ገለስ ትከታተለካ ነይራ፣ ከምኡ ኢላትኒ፣ ኣነ ይሓተካ ኣለኹ። ብስእለይ ገለ ገለ ሪኣትኒ ገለስ ቤተሰብና ገለ ኢላትኒ፣ ሞኬፍ ሂበያ ኣለኹ ንማዘርኪ ማለት እዩ። ላ፣ ከምኡ ዘይኮነ ቤተሰብና ኢኻ፣ ስጋ እኮ ሓረግ እንታይ ዳ ኮንካ ጠጢተይ። እሞ ስጋ ሓረግ ተኾይኑ እሞ ብኸመይ እሞኒ? ኣበይ ዲኻ ዓድኺ? ካበይ ዲኻ? እንታይ ብኸመይ፣ ጋሽ ባርካ፣ ጋሽ ባርካ እምኒ ሓጀር እያ ኣነ። እሞ እምኒ ሓጀር ተኾንኪ እሞ ኣነ እንታይ ወዲ ጋሽ ኮናስ ኩላናስ ቤተሰብ ክንከውን ኣለና ግድን ማለት ድዩ? እንታይ ትዛረብ ዘላ? በቃ ኣቢ ንሓመዱ እዩ ዶ ገለ መለ ዶ ገለ ትብሎ ይኹን እያ። ንሓመዱ ኮይኑ እንታይ እሞ ትብለና ንዓይ ይኹን። እንታይ መልኣለይ ኢልካ? እንታይ ግበረለይ ኢልካ? ጸገም ኣለዎ ማለት። ኣነ ዝለና እንጂ ተፋቲና ጽቡቕ ሰብ ዘለና ሓንቲ አሁን ምልሰለ መሓመዱ ትማኒ እንታይ መሓመዱ? ኤርትራዊ እንዲ። ኤርትራዊ ምሾ? ወዲኻ ኣለኻ። ተቃዋማይ ወዲኻ ኣለኻ። ኣብ መትከሎ ብዕላማ ኣነ እንታይ ክገብሮ ደሊኻኒ? እንታይ ክምልኣሉ? እንታይ ክብሎ ደሊኻኒ? ርእሱ ንዑ ዘእትዎን ዘውፀን ፈሊጡ ኣትዩ ኣሎ። ወዲኻ ኣለኻ ክብረተይ። ኣነ ናተይ እየ ዝገብር። ናይ ማንም ሰብ የኽብረሉ እየ። ናይ ማንም ሰብ ይፈትዎ የኽብሮ እየ በቃ። ንዓይ ኣይተንክፈኒ ንዑ ክትንክፎ ይደኒ ኣነ። ኣብዘይ ጣውላ ይከይነን ኣነ። ኣብዘይ ጣውላ እንድሕር ተኸይደ ኣርባዕተ ሰባት ክረዳካ ኣብ ሓንቲ ባር ከይደ ኣርባዕተ ሰባት ይቀርሙ እንተሃልዮም ካብታ ኣነ በይነይ ከለኹ ካብታ ጣውላ ናቶም ጣውላ እንድሕር ተኸይደ ፈጋዕ ተቢሎም ናተይ ጉድለት እምበር ናቶም ኣይኮነን። ባዕለይ ኣብዘይ ጣውላ እየ ኣትየ። ኣብዘይ ጣውላ ባዕለይ እየ ከይደ። ኣይምልከተንን ንዓይ። ጉዳይ ኣይኮነ። ፋራ ኣይኮንኩን፣ ዓሸራ ኣይኮንኩን። ወዲኻ ኣለኻ። ኣይርዳእካን እዩ። በርጌድ መሓመድ እዩ ዶ ከምዚ ዶ ገለ ገለ ትብል። ዝፈልጦ ጉዳይ የብለይን ክብረተይ። ያ በርጌድ መሓመድ ሓወይ ወዲኻ ኣለኻ። ደመይ ዓጽመይ። 44 ነጥቢ። ናተይ ኣካለይ። ንምንታይ ተቃዋሚካ ክብሎ ኣይክእልን። ወላ ሓወይ ከማን ወደበይ ወደደይ በርጌድ መሓመድ ክኸውን ይኽእል እዩ። ሓሳባት ናቱ እዩ። ምቅዋም ናቱ እዩ። ድሌቱ እዩ። ንምንታይ በርጌድ መሓመድ ኮንካ ክብሎ ደሊኻኒ ኣይብሎን እየ። ምርጩ እዩ። ወላ ወደበይ ወደደይ ይኹን። ኣብ ደስ በሎ ኣብ ደስ በሎ ይኽድ። ዝምልከተኒ ጉዳይ ኣይኮነን ክብረተይ። ገለ መለ ከምዚ ዶ፣ ከምዚ ዶ፣ ከምዚ ዶ ትብሉ እያ። ርእሲ ዝበሃል የብልኩም፣ ኣተሓሳስባ ዝበሃል የብልኩም። ንሕና ባዕልና ንፈልጦ። ህይወት ጥቡቅ ጌርና ንፈልጣ። ንዓይ ማንም ሰብ ከረዳእካ ከምዚ ኩን ኢሉ ንዓይ ኣነ ክኸውን ኣይክእልን። ከምዚ ኩን ኢልካ ኣይከውንን። ናተይ መገዲ ኣለኒ፣ ዕላማ ኣለኒ። ተረዲእካ ክብረት? ትብል ግማ ኣብዚ ሰብ ከተባእሱ፣ ንሰብ ሕማቕ ነገር ከተዛርብዎ፣ ገለ መለ ኣነ ሕጂ ኣብ ልዕሊ በርጌድ መሓመዱ ጽልኢ ንዓይ፣ በቲ ናትካ ሕጂ ትንተናት ጽልኢ ጽልኢ ንኽገብር በቃ ሕማቕ ንኽምልሰሎም፣ ሕማቕ ንኽገብሮም ወይ ሕማቕ ክዛረቦም ኢኻ ንዓይ ከምኡ ትብል ዘለኻ። የሕዋቶም ደቂ ኣደይ ደቂ ኣቦይ እዮም፣ ደቂ ሃገር እዮም። I love you so much በርጌድ ንሓመዱ። ማሰይ ኣብ ልበይ ሰፈሮም። 44 ነጥቢ። ማራ ዝፈትዎም ኣነ፣ ማራ ዘኽብሮም። ወዲእካ ኣለኻ። ሕር ኩንትር በል። እንታይ ትብላ ኣለኻ? ከብድኻ ተረገጽ በሎ። እንታይ ኢኻ ሕጂ? ከምዚ ዶ፣ ከምዚ ዶ፣ ገለ ገለ ትብለኒ፣ ዓይሲ እንታይ ኢኻ ትብለኒ? ወሳኒ ኣነ ብሮ። ቆልዓ ኣይኮንኩን ኣነ። ሕማቕ ጽቡቕን ዝረኣኹ እየ ወደደይ ማዕረ። ኩሉ ነገራት ህይወት ከኒ ከምቲ ትነብራ ዘለኻ ዝነብር ዘለኹ ህይወት ከትፈልጣ እየ። ወዲእካ ኣለኻ። እንታይ ኢኻ ንዓይ ከምዚ ዶ ከምዚ ትብል? ንዓይ ኣብ ሓዊ ከተእትወኒ፣ ንስኻ ከኒ ክትወጽእ ገለ መለ ከይትሓስቦ ምጣጠም ገጸይ ከፊተ ዛረበካ ዘለኹ ኣነ። ዘእትወኒ ዘውጻኒ ፈቲ ኣነ። ምስ ማንም ሰብ ከይጻላእ ኣነ ምጣጠም ዓንዱ። ኣብ ሜዳ ካብ ዝመጽእ ማንም ምጣጠም ዓንዱ ዝፍክረሉ፣ ማንም ምጣጠም ዓንዱ ዝደልዮ፣ ማንም ምጣጠም ዓንዱ ሕማቕ ሰብ እዩ ዝብሎ ትኸኒ ሓደ ሰብ ከተምጻለይ ትኽእል ኢኻ። I love you so much። ንኩሎም ዝፈትውኒ፣ ኩሉ ዋላ ጸላኢ ኣለካ ትብለኒ፣ ይፈትዋ ኣነ የፍቅረ። ንሓወይ ይበኣስለን፣ ምስ ሓወይ ዘቃትል የብለኒ፣ ምስ ሓወይ የብለን። ደላይ ፍትሒ እዩ፣ ፍትሒ ከምጽእ ይሕጎስ ኣነ። ደስ ይብለኒ። ይኸይድ ከኒ ምስ ኣብ ዓደይ ከይደ ከኒ ይነብር፣ ፍትሒ ተምጺለይ ከኒ። ናተይ መገዲ፣ ናተይ ዕላማ ከለኒ። ንምንታይ ትቋወም፣ ንምንታይ ከምዚ ኢለ ኣይዛረቦን እየ። ኣይምልከተንን እዩ። ኣየእቱን እየ ኣነ። ዘእትወሉ ምኽንያት የብለይን። ዝምልከተኒ ጉዳይ ኣይኮነን። ንምንታይ ተጠማዓኑ ሃገራዊ ኮንካ፣ ንምንታይ ተጠማዓኑ ህግደፍ ኮንካ ዝብለኒ ሰብ ኣሎ። እዚ ንዓይ እንታይ ምልከተካ ብሎ፣ ታደ ሓበጠካ ብሎ። ግብረ መልሲ እዩ። ዋ፣ ኣይርዳእኩም ንስኹም። ሳክት ንሰብ ከተባእሱ፣ ንሰብ በቃ ከተሽቅሉ፣ ንሰብ ኣብ ሕማቕ ነገር ንክተእትዉ ጥራሕ ኢኹም ትዛረቡ። ንሕና ኣብዚ ሜዳ ቀሊል ኣይገበርናን። በርገም ንሓመዱ ሕተቶም፣ ንዓይ እንተጠማዓኑ ሓደ ሰብ ንዓይ ዝፍክረለ፣ ሓደ ሰብ ንዓይ እንተጠማዓኑ ጸላእኒ ነገር የብለ። ኣነ ግን ኣይጸልኦምን እየ። ምሶም እየ ዝውዕል ሰቲ፣ ምሶም እየ ዝሓድር፣ ምሶም እየ እንዴ ዝገብር ኣነ። ኣሕዋት እየ። ዋላ በጸፊዖም ንበድጎም ንኽብሎም እየ። ተቐቲሎም ንኸማን ገርመካ እዚ ንሶም እዮም ዝጉህዩ እምበር ኣነ ይጉህይነ። ኣሕዋተይ ንቕተሉኒ ሓመድ ግበሩኒ ኣይምልከተኩምኒ። ወዲእካ ኣለኻ። ትምልከት ንሰብ ከተባእስዎ ንሰብ ኣብ ሽግር ተእትዎ ኣይትድለ። ኣታ በሃል ኣነ። ዘረባ ኣይትኽእሉ፣ ገለ ኣይትኽእሉ፣ ንሰብ በቃ ኣብ ሕማቕ ነገር ጥራሕ ኣብ ሓዊ ክትኣውድዎ ገለ ገለ ትደሊ። ጽልኢ ዝበሃል የብለይ ኣነ ምስ ማንም ሰብ። ከማይ ፍጡር ሰብ እዩ ተረዲእካ? ንዝኾነ ይኹን ኣብ ምድሪ ዓለም ዘሎ ከማይ ፍጡር ሰብ እዩ። ተረዲእካ? ኣምላኹ ኣሚኑ ዝነብር ሰብ እዩ፣ ኣምላኸ ኣሚነ ዝነብር ሰብ እዩ ኣነ። 44 ነጥቢ። ንዝኾነ ነገር ኣይምልከተኒ ንዓይ። ኢድ ዝበሃል የብለይን ኣነ። ያ፣ ከመይ በቃ ሕጂ ኣታ ዓርከይ። ኣይተ ግዜኻ ኣይተባኸነ፣ ኣይትድከም፣ እንታይ ገዲሽካ? በርጌድ ንሓመዱ ኮንኩ፣ ህግደፍ ኣይኮንኩ ኣነ። ነጊረኩም እየ ብቐዳማይ፣ ቅድሚ ሕጂ ከማን ነጊረኩም እየ። በርጌድ ንሓመዱ ኮንኩ፣ ህግደፍ ኣይኮንኩን። እንታይ ደኣ ተጠማዓኑ ሃገራዊ ኤርትራዊ እየ። ወዲእካ ኣለኻ። መትከል ዝበሃል የብለይን ኣነ። መትከል ዝበሃል የብለይን፣ መትከል ኣልቦ እየ ኣነ። ወዲእካ፣ ጠፊእካ ጥፋእ ስራይ። ወዲእካ ኣለኻ። ማንም ንዓይ ተንክፈኒ፣ ማንም ሰብ ንዓይ ዝቐርበኒ የለን። ኣነ ምስ በርጌድ ንሓመዱ ዶ፣ ምስ ህግደፍ ዶ ከምዚ ውድብ ዝበሃል የብለይን ኣነ። ነጊረካ ቅድሚ ሕጂ። ወዲእካ ኣለኻ። ሃገራዊ ኤርትራዊ እየ። ወዲእካ ኣለኻ። ሃገርካ ትፈቱ ዶ? ሃገርካ ተኸብር ዶ? Yes, of course። ሃገረይ ደመይ ዓጽመይ እያ። ኣቦታተይን ኣዴታተይን ዋጋ ዝኸፍሉ እየ። ትሕመቅ ተባነ ጎና ሃገረ ዝብል ወደ ደይ በዓል ዝፈልጦ ካልእ ጉዳይ ይብል ኣነ። ኣቅድ ሰብ ገለ መለ ተብሉ ገለ መለ ኣብ ሕማቕ ነገር ክትእትዎ ገለ ገለ ትደልዩ ገለ። ግን እቶም ከምኡ ዓይነት ኣተሓሳስባ ዘለኩም፣ ከምኡ ዓይነት ዘለኩም ገጽኩም ከፊትኩም ተዛረቡ። ተዛረቡ፣ ኮይዱ ክንሪአኩም ገለ። ዋ፣ ንሳራ ዶ ይገብርዋ፣ ታታ ዓርከይ? ኣነ ሕጂ ከምኡ፣ ዋላ ገጾም ከይከፈቱ ገለ መጺኦም ኣብዚ ይጻረፉ ገለ። እንታይ ኢኻ እሞ ክትብሎም? ሸለል ኢኻ ትብሎም፣ ታታ ዓርከይ። ከድርኹም ኢኻ። ግዜኻ እንታይ ገዲሽካ ብኦም ንዖም ተጥፍኣሎም? እንታይ ገዲሽካ? እንታይ ገዲሽካ? ኣነ ምስ ኩሉ ፍቕሪ እየ። ወዲኻ ኣለኻ። ኣነ ብፖለቲካ ኮንኩን መፂ ኣነ። ብሰሓቅ፣ ብፀወታ፣ ብፍቕሪ እየ ዝነብር፣ ብፍቕሪ ምስ ሰሓቅ ከነ ዝቕፅል ኣነ። ንኩሉ ሰብ ከኒ ወደደይ ወደቦይ፣ ኩሉ ማለት፣ ዋላ ትግራዋይ ይኹን ዋላ ገለ ይኹን፣ ሓወይ እዩ። ከማይ ሰብ እዩ። ይስሕቕ እየ ዝደሊ ኣነ፣ ክስሕቕ እየ ዝደሊ ኣነ። ክሕጎስ እየ ዝደልዮ፣ ክሕጎስ እየ ዝደሊ ኣነ። ወዲኻ ኣለኻ። ጭንቀት ዶ፣ ብዛዕባ ፖለቲካ ዶ፣ ገለ መለ፣ ገለ መለ፣ ባዕልኹም ትፈልጡ። ኣነ ንፖለቲካ ኮንኩን ተሰዲደ። ህይወተይ ናብራይ ንክመርሕ ኢለ። ፖለቲካ ዝፈልጦ ጉዳይ የብለይን ኣነ። ፖለቲካ እገርመካ እዩ ዛማዊ። ማራም ተወዲኻ ማንያ። ናይ ሕጂ ብርጌድ መሓመድ። እንታይ እስከ ታታ ዓርከይ? መጺኻ፣ ሓወይ ኢኻ፣ ተረዲእካ፣ ሳሚ፣ ትግርኛ ትዛረብ ኣለኻ፣ ምሳይ ዶ? ዋላ ብኤርትራዊ ዋላ ኣይትኾንሲ፣ ወዲእካ ኣለኻ። እንታይ ሕጂ ብዛዕባኻ እዚ ብርጌድ መሓመድ ኢንስ እንታይ ኢለ ክዛረበካ ይሓስብ ኣሎ? እንታይ ኢለ ክምልሰልካ? የበሎ፣ ደንቆሮ እዩ እዚ፣ ደንቆሮ እዩ በቃ። ንደንቆሮ፣ ንኸምኡ ዝሓስብ ሰብ እኮ እንድሕር ማዕረ ክንዱ እዚ ግዜኻ ሂብካ፣ ሓይልኻ እንድሕር ትውድኣሉ ሃሊኻ ነዚ እኮ፣ ኦፍ ኮርስ፣ እዚ ሰብ ተዓዊቱ ዶ ኣይተዓወተን ካባኻ ሕጂ ታታ ዓርከይ ክነግረካ ሕጂ ኣነ ኣብዚኣ ናትካ። እዚ ከምኡ ኢሉ ስለ ዝጸሓፈ እዚ ድኹም ኣተሓሳስባ ስለ ዘለዎ እዩ ንዓና ከባእሰና ሓቂ ተዛሪቡ። ንዑ ግብረ መልሲ ክትምልሰሉ ግን 5 ደቂቕ ገለ ተዛሪብካ ሕጂ እንታይ ገዲሽካ ንዓ፣ እንታይ ገዲሽካ ትደኽመሉ? ሕራይ ኢልካ ስቕ ተትብል ነርካ ሕጂ ዋላ ሓንቲ ከሰርካ እንታ ተዓርገኝ። ሓቀይ? ያ ይወድእካ እዮም ሳማ ዓርከይ። ዋላ ሓንቲ ይርድእ፣ ዋላ ሓንቲ ይርድእኒ። ኣብ ቅድሚ ኣምላኽ ሓደ ሓደ ሰባት ኣለዉ ገለ መለ ብጣዕሚ ይምሻ ኣሎ። እንታይ ድመስልካ ሳማዊ? ንዓኻ ብሕማቕ ንኸእትዉኻ። ተረዲእካ? እቲ ዕላማ እንታይ እዩ? ንዓይ በቃ ኣዛሪቡሲ ንዓይ ናብ ካልእ ነገር ከእትወኒ በቃ ኣብ ጽልኢ ንኸምጻኒ ኢሉ እኳ ዝገብር። መርሃላ ኣይኮን ማለት። ተዛሪቡ ዋላ ሓደ ነገር ዝምሎ ነገር የብሉ። ያ። ባዕልኻ ስኻ እንታይ ምዃንካ ዘይትፍለጥ፣ ገጽካ ይፍለጥ፣ ገለ ይትፍለጥ፣ ከምዚ ከም ትብለና ንዓና እያ። ደፈና ማና፣ ዓይና ዓለም ሙሉእ ይፈልጠና እዩ ወደደይ ማዕረ። ኤርትራ ሙሉእ ይፈልጠና፣ ዓለም ሙሉእ ይፈልጠና እዩ ንዓና። ገጽና ከፊትና። ሽምካ እኮ ኣይተልዓልካ ሬድዮ ኣንታ ንዓና። ብሕማቕ ኣነ ዝፍለጠሉ መገዲ ይብለና ኣነ። ብጽቡቕ ዝፍለጥ ተረዲእካ፣ ብጽቡቕ ካብ ሶሻል ሜድያ ክጠፍእ ዘላ ኣነ ሃምጣጣ ማለት። ተጠፊአ ኸን ብጽቡቕ ክጠፍእ እየ ዝብል። ወዲእካ ኣለኻ ክብረት። ሓዳረይ ህይወተይ ናብራይ ክገብር እየ ወዲእካ ኣለኻ። ብጽቡቕ ኣነ ዝኸይድ፣ ብጽቡቕ ዝፈላለ። ኣብ ፖለቲካ ዝኣትወሉ ዶ፣ ብዛዕባ በርጌድ መሓመድ ዶ፣ ብዛዕባ ህግደፍ ዝዛረበሉ መገዲ ይብለና ኣነ። ኩላኻ ናይ ወደደ ኢኻ፣ ኩላኻ ሓወይ ኢኻ። በርጌድ መሓመድ ተኾንካ ህግደፍ ተኾንካ፣ ከምቲ ትብልዎ ማለት እዩ። ኩላኹም ኣሕዋት ኢኹም ናይ። እምባ። ጣጣ ዓርኪ እንታይ እስከ ኣይትገደሰሎም በቃ። ኣብዚ ናይ ሓዋና መዓት ኣለዉ ይጨርፉኒ ገለ ኣለዉ። ተረዋ ገለ ገለ ይብሉ ኣለዉ። ግን ርእየ ሱቕ እብል ኣለኹ በቃ። ርእየ ሱቕ ኣይምልሰሎም ነይረ ኣለኹ። እንታይ እየ ክብሎም? እንታይ እሞ ንገብር እያ? እምበር ኣብዚ ርእስኻ እኮ ጨጉርኻ ደርጋፍ ባ እንታይ? ያ፣ ክንደይና ክንገብር፣ እንታይ ኢለ ክፈልጦ እያ፣ ፍልጥ ኣለ በቃ እንዳ ክብረተይ። ኤኒወይ፣ ሳማ ሓወይ፣ ያ ማን ያ፣ ብራዘር። ያ፣ ጽቡቕ ሌለ ኣግበረና፣ ሳማ ሓወይ ማለት እዩ። ጽቡቕ ምነየልካ ማለት እዩ፣ ክብረተይ መዓረይ። ኣብ ቀጻሊ ብሓደ ስለ ዘለና፣ ጠጥዑሙ ቶታሊቲ ክብለካ ይደሊ፣ ክብረተይ ማለት እዩ። ያ ማን ጣጣ ዓርከይ በቃ፣ ኣብ ቀጻሊ በቃ፣ ኣብ ቀጻሊ ክንኣቱ ኢና በቃ፣ እዛ ዓርከይ መዓር ማለት እዩ። ሳማ ሓወይ፣ ዕሊልና ኢና፣ ቤላ፣ ዕሊልና ገለ መለ፣ ሽያ ፍትሕቲ ሓቢርካና ከማን ገለ ማለት እዩ። ቴንኪው ዝዓርከይ መዓረይ ማለት እዩ። ኣብ ቀጻሊ። ኣብሽር፣ ኣብሽር፣ ኣብሽር ጣጣ ዓርከይ፣ ያላ ኮይስ በቃ ኣብሽር። ቴንኪው ዝዓርከይ። ብሩኽ ለይቲ ብራዘር እዩ መዓረይ። ኣብሽር፣ ኣብሽር። ጉድ ናይት።